سلام كمي تعلو زخبركم تخطاتلتي قرفا ميديا حزب تግራይ ካልኣይ ዙር ጆኖሳይዳዊ ኩናት ዘይኮነስ ተሓታትነትን ፍትሕን ይጀድልዮ ሓይልታት ኦሮሞ ኦላ ኣብ ልዕሊ ሰራዊት ብዝፈጸመው ብዙሓት ከም ዝተቐተሉን ከም ዘማረኹን ዝገልጽ ሓበሬታ ቻይና ኣብ ልዕሊ መራሕያ ሞት ምፍራዳን ካልኦት ሓበሬታታትን ክነካፍለኩም ኢና ሓቢርኩም ናጽንሑ ትግራይ ፍትሕ ተሓታትነትን ሙሉእ ተፈጻምነትን ስምዕ ፕሪቶሪያ ስለ ተሓትት ካልእ ዙር ኩናት ክእወጀላ ይግባን ተጋሩ ዲያስፖራ መንግስቲ ኢትዮጵያ ኣብ ልዕሊ ትግራይ ዝህቅኖ ዘሎ ዳግማይ ጥንተታዊ ኩናት ደው ንኽብል ማሕበረሰብ ዓለም በህጹጽ ስጉምቲ ክወስድ ይግባእ ክብሉ ኣብ ዋሽንግተን ዲሲ ኣብ ዝርከብ ዋና ቤት ጽሕፈት ጉዳያት ወጻኢ ኣሜሪካ ሕቶኦም ኣቕሪቦም ኣብ ሃገር ኣሜሪካ ዝርከቡ ተጋሩ ዲያስፖራ ህዝቢ ትግራይ ፍትሕ ክረክብ ዝተመዘበለ ህዝቢ ናብ ቤቱ ክምለስ ላዕላውነት ትግራይ ናብ ንቡር ክምለስን ውዕል ፕሪቶሪያ ሙሉእ ብሙሉእ ክትግበር ዝጽውዑ ሰሙናዊ ሰላማዊ ሰልፊ ምክያድ ካብ ዝጅምሩ ነዊሕ ገይሮም ኣለዉ ከይተሰኮን ድማ በብሰሙኑ ናብ ኣደባባያት እናወጹ ጠለባት ህዝቢ ትግራይ ያቅርቡ ኣብ ልዕሊ ህዝቢ ትግራይ ዝተፈጸሙ ብቐጻሊ ይፍጸም ዘሎ ተግባራት ጆኖሳይድ ዓለም ክፈልጦምን ተሓታትነት ክነግስን ዘሊኦ ሰላም ንኽዓስል ኣብ ኣደባባያት እናወጹ ሕቶኦም ንማሕበረሰብ ዓለም እናቕረቡ እዮም ከይተሰኮኑ በብሰሙኑ ዘካይድዎ ዘለዉ ሰላማዊ ሰልፍን ዘቕረብዎ ሕቶታት ህዝቢ ትግራይ ትማል ድማ ኣብ ቤት ጽሕፈት ሚኒስተር ጉዳያት ወጻኢ ስቴት ዲፓርትመንት ተረኺቦም ድምፆም ኣስሚዖም ኣለዉ ኣብቲ ኣብ ዋሽንግተን ዲሲ ኣፍ ደገ ሚኒስተር ጉዳያት ወጻኢ ተረኺቦም ድምፆም ዘስምዑ ተጋሩ ዲያስፖራ ፍትሒ ንትግራይ ኣብ ልዕሊ ትግራይ ዝፍጸም ዘሎ እገዳ ባጀት መድሓኒትን ካልኦት ክልዓልን መሰረታዊ ጠለባት ህዝቢ ክማልአን ሓቲቶም መንግስቲ ኢትዮጵያ ዝኽተሎ ዘሎ ዕፅዋን ክባን ከብቅዕን ዳግማይ ትግራይ ንምጽናት ዝዓለመ ዝኸዶ ዘሎ ምድላው ኪናት ደው ከብል ኣሜሪካ እጃማ ክትፍጽም ጸዊዖም ተመዘበልቲ ናብ ዓዶም ክምለሱን ላዕላውነት ትግራይ ናብ ንቡር ክምለስን ውዕል ፕሪቶሪያ ሙሉእ ብሙሉእ ንኽትግበር ማሕበረሰብ ዓለም ብንቕሓት ክዋሰአሉ ሓቲቶም ኣብ ክልል ኦሮሚያ ዕጡቕ ውጅለ ሓርነት ኦሮሞ ትማል ረቡዕ ኣብ ልዕሊ ሰራዊት ኢትዮጵያ ብዝኸፈተ ውግእ ከቢድ ኪሳራ ከም ዘስዕበ ገሊጹ በቲ ዘካየዶ መጥቃዕቲ 265 ሰራዊት እንትሞቱ 179 ከም ዝቆሰሉን 122 ከም ዘማረኸን እውን ሓቢሩ ካብቶም ዝተማረኹ ኣማሕደርቲ ዘወታት ከም ዝርከብዎም ብምግላጽ ስም ዝርዝሮም ግን ኣይጠቐሰን እቲ ጉጅለ ኣብ ናይ ባዕሉ ማሕበራዊ ሚድያ ከም ዝገለጾ ምልክት ውድቀት ስዕረት ኣብ ውድቀት ይቃላጠፍ ድሕሪ ምባል ማዕስከራትን ናይ ጽንዓት መኻይን ኦራላትን ፀረ ነፈርቲ ዙ 23 ገዲፎም ሰራዊት ኣብይ ተኑ ከም ዘለዉ እዩ ገሊጹ ዙ 23 መዳፍዓ ማይት ጠመንጃታት ስናይፐር ከም ዝማረኸ ዝውስኽ እቲ ዕጡቕ ጉጅላ እቲ ስርሒታት ኣብ ከባቢታት ምብራቕ ምዕራብ ሸዋን ዝርከቡ ዘወታት ምዃኑ ብምጥቃስ ናብ ከተማ ኣዲስ ኣበባ ከባቢ ትሕቲ 100 ኪሎ ሜትር ራድያስ ቅርበት ኣብ ዘለዎ እዩ እዚ ብወገን ብልጽግና ዝተባሃለ ነገር የለን እዚ ከምዚ ኢሉ እናሃለወ ይኮነን ክንመርጽ ወፂና ክንኣቱ ኣይከኣልናን ኢሎም ነበርቲ ክልል ኦሮሚያ ኣብ ክልል ኦሮሞ ኣብ ዝተፈላለዩ ዞባ ዝርከቡ ነበርቲ ብምኽንያት ስእነት ሰላም ኣብ ሸውዓይ ሃገራዊ መረፃ ምስታፍ ከም ዘይከኣሉን ኣዲስ ስታንዳርድ ገሊፆም ኣብ ከባቢኦም ፀገም ፀጥታ ብተደጋጋሚ ከም ዘጋጥሙን ሓቢሮም ኣብ ዘቦታት ሰሜን ሸዋን ሆሮ ጉድሩ ወለጋ ዝርከቡ ነበርቲ ከም ዝገለጹ ኣብ ወርሒ ጉበት ንዝካየድ መረፃ ከም ምዝጋብ ከም ዝተረፉ ይሕብሩ ከም ሓበሬታ እቶም ነበርቲ እንትኾይኑ እቲ ፀገም ፀጥታ ግዜ መረፃ እናተቃረበ ብዝኸደ ቁፅሪ እናገደደ ይኸይድ ከም ዘሎ እዩ በዚ ድማ ንምዝገባ ጥጡሕ ባይታ ከም ዘየለ ጥራሕ ዘይኮነስ ንምንባር ብሰላም ኣቲኻን ምውፃእ እውን የፀግም ምህላው ይሕብሩ መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ኣብ ክልተ ተኸፊሉ ዝበሃል ካብ ሓቂ ዝረሓቐ ናይ ክፋእ መንፈስ ሓሳብ ኢሉ ቤት ጽሕፈት መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ትግራይ እቲ ቤት ጽሕፈት ነዚ ዝገለጸ ብ16 ወርሒ 7 2018 ዓ.ም ኣብ ዘውፅኦ እዋናዊ መግለጺ እዩ ኣብ ውሽጥን ወፃን ዓዲ ዘለኹም ናይ መንፈስ ደቅና ናይ እግዚአብሔር ኣምላኽና ምሕረት ሰላም ፍቕርን ሕያዋይነትን የብዝሐልኩም ድሕር ምባል ክፉእ ናይ ሓሶት መንፈስ ኣብ ሓደ ወገናት እናሓደረ መንበረ ሰላም ኦርቶዶክስ ተዋህዶ ቤተ ክርስቲያን ትግራይ ኣብ ክልተ ተኸፊሉ ኢሎም ዝብትንዎ ወረ ካብ ሓቂ ዝረሓቐ ናይ ክፋእ መንፈስ ሓሳብ ከም ዝኾነ ኣብ ውሽጥን ወፃን ዓድን ዘለኹም ናይ መንፈስ ደቅና ከይትሸኣሉ ኢልና መንፈሳዊ መልእኽትና ነጽሕፈልኩም ኣለና ክብል ገሊጹ ናይ ዩቲዩብ ኢሎም ብሓሶት ዜና ብምትላል ዝሰርሑ ዘለዉ ሰባት እንኸብዶም እዮም ዝግዝኡ በነገር ብምትላል የዋህ ብምምሳልን ብዙሓት ገርህታት የሳሕትዎምን
እዮም እሞ ናብ ልቦም ክምለሱን ካብ እስራት ናይ ሓሶት መንፈስ ክለዓቁን ናይ ዝውትር ጸሎትና እዩ። ኣብ ውሽጥን ወጻእን ዓዲ ዘለኹም ናይ መንፈስ ደቅና ካብ ጥንቲ ጀሚሩ መንፈሳዊ ቅዱስ ዝሰረታን ዝተኸላን ቅድስት ኦርቶዶክሳዊት ተዋህዶ ቤተክርስቲያን ትግራይ እትሓብር እምበር እትፈላለ ከም ዘየላ እንዳበሰርና ጉጻና ቦታት መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ እውን ኣብ ጠንካራ መንፈሳዊ ስርሖምን ሓላፍነቶምን ኮይኖም ታሪኻዊ ግቦኦም እንዳተዋጽኡ ዝርከቡ ምዃኖም ፈሊጥኩም ኣብ ሓላፍነታዊ መደብኩምን መንፈሳዊ አገልግሎትኩምን ጠንኪርኩም ክትቀጽሉ ንጽውዕ ኢሉ ቤት ጽሕፈት መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ነባር ዋና ፈጻሚ ስራሕ ኮርፖሬሽን ኢንዱስትሪ ኤቪዬሽን ቻይና ታን ሬሶንግ በገበን ብልሹና ኢድ ከም ዘለዎም ብምርግጋጹ ናይ ሞት ፍርዲ ተፈሪድዎም። ዕድሚኦም 64 ዓመት ዝኾኑ ታን ከም ኣቋጽር ኣውሮፓውያን ካብ 2018 ጀሚሮም ክሳብ መጋቢት 2023 ጥሮታ ዝወጽሉ እዋን ናይቲ መንግስታዊ ትካል ዝኾነ ኮርፖሬሽን ኢንዱስትሪ ኤቪዬሽን ቻይና AVIC ዋና ፈጻሚ ስራሕን ጸሐፊ ኮሚኒስት ፓርትን ኮይኖም ኣገልግሎም እዮም። እዞም ሓላፊ ከም ኣቋጽር ኣውሮፓውያን ኣብ ለካቲት 2025 ብሰንኪ ዝፈጸምዎ ናይ ግዕዝይና ተግባር ካብቲ ስልጣን ሒዙ ዘሎ ኮሚኒስት ፓርቲ ተሰጊጎም ዝጸንሑ እንትኸውን ልዕሊ 613 ሚልዮን ዩዋን 89 ሚልዮን ዶላር ግዕዝይና ብምቕባሎም ድማ ናይ ሞት ፍርዲ ከም ዝተፈረደሎም ሳውዝ ቻይና ሞርኒንግ ፖስት ጸብጺቡ። ቻይና ኣብ ልዕሊ ግዕዝይና ዘለዋ መርገጺ ዜሮ ተጻዋርነት ዝተመርኮሰ ኮይኑ እዚ ስጉምቲ እዚ ብፍላይ ከም ኣቋጽር ፈረንጂ ድሕሪ 2012 ፕረዚደንት ሺ ጂንፒንግ ናብ ስልጣን ምስ መጹ ብደንቢ ተጠንኺሩ ከም ዝቐጸለ ይዛረብ። እታ ሃገር ነብርን ጣንጡን ታይገርስ ኤንድ ፍላይስ ብዝብል ፍሉጥ ስትራቴጂ ንላዕለዎት ሰብ ስልጣን ይኹኑ ንታሕተዎት ተራ ሰራሕተኛታት ብማዕረ ተቐጽዕ። ናይታን ሮይሶንግ ጉዳይ እውን ነዚ ዘርኢ እንትኸውን ቻይና ካብ ዓለም ብዝለዓለ መጠን ንገበን ግዕዝይና ናይ ሞት ፍርዲ እትፈርድ ሃገር እያ። መብዛሕትኡ ግዜ እቲ ናይ ሞት ፍርዲ ን2 ዓመት ዝጸንሕ ኮይኑ እቲ ገበነኛ ኣብ ውሽጢ እቲ ግዜ ጽቡቕ ባህሪ እንተርእዩ ናብ ናይ ዕድመ ልክዕ ማእሰርቲ ይቕየር። እቲ ማለት ግን እቲ ገበነኛ ተኣሪሙ ናብ ማሕበረሰብ ይምለስ ማለት ከይኮነ ህይወቱን ምድሓን ናይ መወዳእታ ዕድል ዝወሃበሉ ኣሰራርሓ እዩ። መብዛሕትኡ ግዜ ኣብ ቻይና ግዕዝይና ዝትንክሱ ሰበ ስልጣን እዚ ዓይነት ፍርዲ ይወሃቦም እዩ። እዚ ድማ ካብ ሞት ንድሕሪት ተመሊሶም ዕድሚኦም ሙሉእ ኣብ ቤት ማእሰርቲ ንኽዕልፉ ዕድል ይህቦም። ካብቲ ጽኑዕ ቅፅዓት ብተወሳኺ ድማ ዝኾነ ይኹን ብዘይሕጋዊ መንገዲ ዝተረኽበ ሃፍቲ ብመንግስቲ ይውረስ። ብሓፈሻ ቻይና ኣብ ልዕሊ ገበን ግዕዝይና ዝፍጽሙ ላዕለዎት ኮነ ታሕተዎት ሰበ ስልጣናት እታ ሃገር እትወስዶ እዚ ዝጠቅስ ስጉምቲ ግዕዝይና ኣብ ሃገራዊ ፖለቲካዊ እጦን ጸጥታውን ዋኒነት ዘስዕቦ ጉዳያት ምክልኻል ዝዓለመ ምዃኑ ተንተንቲ ይገልጹ። እስራኤል ንኣዛዚ ሓይሊ ባሕሪ እስላማዊ ሓለዋ ሳውራ ኢራን ከም ዝቐተለት ገሊጻ። እስራኤል ኣብ ዘውጽአቶ ሓበሬታ ንኣዛዚ ሓይሊ ባሕሪ እስላማዊ ሓለዋ ሳውራ ኢራን ዓሊ ረዛ ታንጊሰር ከም ዝቐተለት ገሊጻ። ሚኒስተር ምክልኻል እስራኤል ካታዝ ታንጊሰር ቀጥታዊ ተሓታቲ ናይቲ ደብደባት መጻብ ሆርሙዝ እዩ ብምባል ተቐቲሉ ከም ዘሎ ተዛሪቡ። ካልኦት ብርክት ዝበሉ ላዕለዎት ሓለፍቲ ሓይሊ ባሕሪ እውን ከም ዝተቐተሉ ይዛረብ። ኢራን ዛጊት ርእይቶ ሃበትን ኢለሪዛ ታንጊሰር ኣብ 2018 ኣዛዚ ሓይሊ ባሕሪ እስላማዊ ሓለዋ ሳውራ IRGC ኮይኑ ተመዚዙ። እስራኤል ንኣዛዚ ሓይሊ ባሕሪ እስላማዊ ሓለዋ ሳውራ ኢራን ዓሊሬዛ ታንጊሰር ከም ዝቐተለት ገሊጻ። ቅድሚ ሕጂ ካብ 2010 ጀሚሩ ምክትል ኣዛዚ ሓይሊ ባሕሪ ኮይኑ ኣገልጊሉ ብሽሙ ዝተኸፍተ ናይ ኤክስ ኣካውንት ካብ 10 መጋቢት 2026 ጀሚሩ ንጡፍ ኮይኑ ማዕከናት ዜና ኢራን ካብቲ ኣብቲ ኣካውንት ዝወሃብ ሓበሬታታት ክጠቕሳ ጸኒሐን እየን። ኣብቲ ጽሑፋቱ ብዛዕባ መጻብ ሆርሙዝ ብዙሕ ግዜ ሓበሬታ ጠቕጢዑሎ ምስ ኣንጻር ኢራን ወረርቲ ምትእስሳር ዘለዋ ዝኾነት መርከብ ክትሓልፍ መሰል ይብላን ይብል። ታንጊሰር ደፋር ተዛራባይ ኣዛዚ ኮይኑ ኣብ ዝሓለፈ እዋን ኣንጻር ኣሜሪካን እስራኤልን ብዙሕ መግለጽታት ይቡ። ኣብ 2019 ሰደድ ነዳዲ ኢራን እንተ ተዓንቂፉ መጻብ ሆርሙዝ ክዕጸብ ምዃኑ ኣፈራሪሑ ነይሩ። ኢራን ኣብ ጥቓም እቲ መጻብ ንዝነበረት ናይ ኣሜሪካ ናይ ምክትታል ድሮን ድሕሪ ምውዳዓ ታንጊሰር ምስ ካልኦት ኣዘዝቲ ብምዃን 2019 ብቤት ጽሕፈት ፕረዚደንት ኣሜሪካ እገዳ ተገይሩላ። ትራምፕ ኢራናውያን ሰነፋት ተዋጋእቲ እዮም ግን ድማ ሓያላት ተደራደርቲ እዮም ኢሉ።
ንሱ ካብ 28 ለካቲት እቲ ኩናት ካብ ዝጅመር ጀሚሩ ኣሜሪካን ወተሃደራዊ ዓቕሚ ኢራን ውሑዳት ጥራይ ብዘርእይዎ ደረጃ ክትሃርሞ ጸኒሓ እያ ይብል። ኣሜሪካ ንሓይሊ ባሕርን ሓይሊ ኣየርን ኢራን ሙሉእ ብሙሉእ ከም ዝደምሰሰትን ዳርጋ 900ታዊ ዘጽጋዕ ናይ ወንጨፊ ሚሳኤላት ኢራን ምናልባት እውን ልዕሊ 900ታዊ ካብቶም ሚሳኤላት ከም ዘዕነወት ትራምፕ ተዛሪቡ። ንሱ ወሲኹ ኢራናውያን ሰነፋት ተዋጋእቲ እዮም ግን ከዓ ሓያላት ተደራደርቲ ኢልዎም። ትራምፕ ሕዚ እታ ኩዕሶ ኣብ ሜዳ ኢራን ከም ዘላ ብምውጋት እቲ ስርዓት ነቲ ዝቐረበ ውጥን ሰላም እንተዘይተቐቢሉ ገና ዘስካሕክሕ ሳዕቤን ከም ዝጽበዮ ኣጠንቂቑ። እንተዘይገይሮምዎ ንሕና እኳ ንዕኦም ኣዝና መፍርሕቲ ሰባት ኢና ኢሉ ትራምፕ። በቃ ብዘይ ምቁራጽ ብቐጻሊ ክነብቅዖም ኢና ይብል። ኣሜሪካ ንኢራን ናብ ማኣዲ ድርድር ብኸመይ ክትኣትዋ መደብ ከም ዘለዋ ግን ኣይተገልጸን። ክቡራት ተኸታተልቲ ቃርፋ ሚድያ ዜናታትና ነዚኦም ይመስሉ ነይሮም። ኩሉ ግዜ ምሳና ስለዝኾንኩም የመስግን። ናብ ካልኦት ክባጽሑ ላይክ ሼር ኣይትረስዑ ኢኹም። ሰላም